سلام تخطاتلتنا الشانل كما يكنيكم كما يتخونوا السنة كتكوننا يوتر من يوتيو لو من ريو عرستي أديو أقداس زعباب زحلفة وانات كم تزد اللي شفنا زي رخبي وعلى ناي كلمة أفريكا ويكا أفريكا كلايمة ساميت بحالا نيروبي كينيا استغانعي أبو دما أقدستي مرحتنا عالم مرحتنا أوروبا مرحتنا أمريكا كمون ناي ما كلاي مبراغن ناي إسيان استشاتفو بعبيون مرحتنا إرترا مرحتنا أفريكا ناي كينيا ناي كالود مرحتنا إرترا مرحتنا أهجرنا أفريقيا ستفوي نيرو أبو دما حدا كارتي أزارة بزخوني حدا نتفي حساب مرحيتنا أوروبا بريزيدنتنا إيو زخونت أورسولا زغربت أمامي كم دما بريزيدنت هاجريترا إسياس أفورك استزاربو كلتيو زجراجو عينة حسابات كن رياي نابزي إت بوليسي إت استراتيجي إت شركنت أوروبا تحسبو زلاوي زعممتو كمون بريزيدنت سياس زبالو بعلقن سمعينا كلتيو شعو نابتي أناليسيس كان حلفينا كاب كلتيو كنا مهارو نخيل قالو عقل غيرنا مسمع نخال زيادة رايك لكم زغيل بليس لا يقبرو كاب زبزوح كنا مهارينا ناي عالمنا زعابيو مرحت الزاربو زلو بوليتيكاون قطباون شركنتاتن حساباتن نخن زارب أقداس نسل زلو سنيلنا ناي مسمع لمدي حلونا زيانا بلكو مجمريا بزياخن جمرنا let's go. This summit is a crucial step to prepare the upcoming COP28 meeting and to make sure that Africa's voice resonates around the world and that Africa's priorities as a continent that is most affected by climate change are duly taken on board. Today, بس دي وعلى دي كامتن العلي أقدا سنة زلويو تبلا الله سدما زلنا مدرخ بفلاي بزي إيشو ويكا تقامنا كلايميت كروخلو حرازي بداهي مدرخ كم زلنا علم of course أبتنا كلايميت إيشو استفل عليه ريتوي زلو جندحان التي ناي زلو كنتات رايترينايو أب أفريكا بزور زلو وي بزر زلو زناي desertification ويكا ناي منقاص ناي تي عدتات ويكا ناي تنهجرات كمون أبتي حرشاو توت يكون أبكالي نيتشر ناي تعدي ناي كونتيننت عبت أجمع فتيرو سلو زلو بحرشات زنابر حزب دما بزح سلو زخنا بأفريقيا التسلوان ناي كلايميت تشينج بقطع يرولو بزحات أصداب بأفريقيا دما أددا دركنس أجمع كوينو مالو سلزي إزجود دايزي عبا تكرك وهذا زجبايو تزجد عبيت أجمع دما أفريقيا أبركتونا تأبتي بكلاناي بلانيت نبلو زلنا التزتحتيو واقات خفلو زلاد مال علمانم سلازي اتن عند بكلت زخونه زقباك ساكبا يقبا زبلا زرار بالو تمغوتكم يزلو نسمع يسكي. I'm here not only to listen to you but also to bring Europe's offer to be your ally at COP28 and to work together on all issues on the agenda. Because however different our two continents may look, we share the same interests when it comes to climate action. أنا بزدلهو ندخل أبزو على زجبر كسمعن كمهارن تراي زي كونكوس نحنا ون نا أوروبا حساباتنا كنقبر ندلم ساهم كميايت سلازي اتزلو كونتات نا كلايمت نحنا أوروبا نا أفريكان تمساسالي شركنا تمساسالي ربحان تمساسالي عجان سلازلنا نزي مساخاتكم نمزر الراب إيه نابز متي زلوي نزي نمميات يابز متي زلو خطب الله. We hear you, President Ruto. And dear friends, when you say that Africa's first priority is to grow your economy, yes, and lift as many people as possible out of poverty, yes, you're so right. Climate action is part of the solution. You are part of the solution. With your huge potential for renewable energy and clean hydrogen, your critical raw materials, your incredible nature and biodiversity, and your young workforce. تساقمكم انتي شجركم كم بريزنت نا كينيا ويليام روتو زبالو سمعناكم علنا برجز افريكا ابزوان زهجرات افريكا حزبن كبادة دخلنتن عزقتن شجرن كتوصوت دليلكم زلهم وتردينا له بتخكل دما اهجر افريكا كل تساقاتها زلوايا كريتيكال ويكا ازي اقداسو زخونه معدنا زلوا هاجريا ني كومون بايودايفرسيتي ناي تفطرو كل عينت ياب ناي مريت يخون ناي انسسا زلوا معدنا زلوا تصحيت سولار التنفاس تماي كل زلوا هغوريا برغت يردعنايو اسكن غصل ابيد ايت فللي. You can help clean up global energy systems and supply chains while creating good jobs here and economic opportunities yet that your people demand rightly so. كمان مع افريكا ننوع زبنات أوروبا أمريكا أفريقيا
ምንጭ ናይ ፀገማትን ሽግርን ዳኣምበር ምንጭ ናይ መፍትሒ ክትከውን ከም ትኽእል ምናልባት ወልዕጁም በኣፎም በር ብተግባር ዝብልዋ ይመስለንን ብሓፈሻ ኣፍሪካ መበገሲ ናይ ሽግርን ጥሜትን ፀገምን እምበር መፍትሒ ክትከውን ትኽእል እያ ዝብል ኣተሓሳስባ ኣብ መብዛሕትኡ ምዕራባዊ ዓለም ብዙሕ ኣይረአን እዩ ሕጂ ትብሎ ዘላ ግን እዛ ፕሬዚደንት ናይ ኤውሮፓዊ ሕብረት ንሕና ንኣፍሪካ ኣካል ናይቲ መፍትሒ ከም ምዃና ከምኡ ድማ እቲ ህዝቢ እቲ ኩሉ እቲ ኣብኡ ዘሎ መፍትሒ ክንብል ከለና እቲ ቁጠባዊ ኢንቨስትመንት ኣብ ኣፍሪካ ክግበር ዝኽእል ነቲ መንእሰያትኩም ነቲ ያንግ ፎርስ ወይ ከዓ እቲ ብዝሒ ህዝቢ ጥራይ ዘይኮነስ መንእሰይ ህዝቢ ዘለዎ ኮንቲነንት ናይ ስራሕ ይኹን ናይ ካልኦት ፀጋታት ዕድል ክወሃቦ ልዕሊ ኩሉ ድማ ኣብቲ ተሳትፎ ናይቲ መፍትሒ ንብሎ ዘለና ክሳተፍ መድረክ ክኽፈተሉ ከም ዝደሊ ይርዳኣና ትብላ ኣላ This is a win-win partnership which benefits Africa and the world. For instance, the benefits of expanding Africa's clean energy sector would be massive. By speeding up the transition to solar and wind power, energy sector jobs in Africa could double in a few years. And Africa could produce enough clean energy not only to power up your continent, but also to export abroad. So, ናይ ክሊማ ሕቶ ክንብል ከለና ዓቢ ኢንቨስትመንት ወይ ከዓ really ገጅፍ ወፍሪ ዘድልዮን ካፒታል ዘድልዮን ስራሕ እዩ እዚ ድማ ነቲ ኣፍሪካ ብርግፅ እቲ ፖቴንሻል ኣለዋ ወይ ትተውህቦ ኣለዋ ኩሉ ናይ ፀሓይ ይኹን ናይ ካልእ ምንጭ ናይ ፀዓት ክኸውን ዝኽእል ኣለዋ እዩ እዚ ኢንቨስትመንት እዚ እንተተገይሩ ድማ ንኣፍሪካ ሓይሊ ኤሌክትሪክን ፀዓትን ምርካብ ጥራይ ዘይኮነስ ናብ ካልኦት ኣህጉራት ክትህብ እትኽእል እያ ብርግፅ ኤውሮፓ ድማ ጠመተናታ ናብኡ ክኸይድ ከም ዝኽእል እዚ ክበሃል ከሎ ግን ፅንሄ ኢልና ክንሪኦ ኢና ንኤውሮፓ ብዝጥዕም ድዩ ንኣፍሪካ ብዝጥዕም ክኸውን ዘለዎ ጥዑም መልሓስ ኩሉ እዩ ዝኽእሎ ተግባሪ ንኩሉ ከቢድ Climate action can be one of the main drivers of Africa's growth. But for this, Africa needs massive investment. And Europe wants to be your partner in closing this investment gap. First of all, we fully support the need for multilateral development bank reform. It is time to move from words to action, absolutely. So እንታይ ትብል ኣላ ኣፍሪካ ክላይሜት ኣክሽን ዝበሃል ስጉምቲ ንክንወስድ ዘረባ ዘይኮነ ስጉምቲ ንምውሳድ እዚ ክበሃል ከሎ ኤውሮፓ ምሳኻትኩም ነቲ ዝድለ ዘሎ ናይ ካፒታል ይኹን ናይ ቴክኖሎጂ ናይ ስኪል ኢንቨስትመንት ምሳኹም ክንሰርሕ ድልውነት ኣለና ትብል ኣላ እዚ ድማ ብርግፅ ንሰማማዒና ምሳኻትኩም እቲ ዝድለ ዘሎ እቲ ኩሉ ናይ ፋይናንስያዊ ትካላት ባይላተራል ወይ ከዓ ማልቲላተራል ንኩሉ ከርብሕ ብዝኽእል መንገዲ ለውጢ ክግበረሉን ትራንስፎርሜሽን ክካየደሉን ከም ዘለዎ ንፅውዕ እዚ ምሳኻትኩም ሚእቲ ካብ ሚእቲ ይሰማማዕ ትብል ኣላ እቲ እንኳ ኣብዚ ኩሉ ሰብ ክሓስቦ ዘለዎ ስለምንታይ ኤውሮፓ ኣብዚ ሎሚ ከምኡ ክሓስቡ ክኢሎም እንታይ ስለ ዝተቐየረ እዩ ኤውሮፓ ነዚ ክገብሩ ክኢሎም ምክንያቱ ኣፍሪካ ቀደም ይገዝዋ ነይሮም ድሕሪኡ ተዘዋዋሪ ምስ ኣፍሪካ ከም ዝደለይዎ ክገብሩ ክእሉ ነይሮም ንዝሓለፈ 67 ዓመት ስለምንታይ ኣብዚ እዋን ከምዚ ኢሎም ፅንሕ ኢልና ክንሪኦ ኢና let's ንቐፅል ፕሊዝ ላይክ ግበሩ ሰፖርት ግበር ነዚ ቻነል Secondly, investment has to come. And this is why 150 billion euro in our investment plan are designated for Africa. We call it Global Gateway. They are aimed at the African continent. Global Gateway supports investments ranging from hydropower plants in the DRC, Burundi, Rwanda, and Tanzania, to the 1 billion euro initiative on climate adaptation and resilience in Africa, which we announced at COP27. So, ኤውሮፓዊ ሕብረት ዓቢ ኢንቨስትመንት ክገብር ክሳብ 150 ቢልዮን ዶላር ዝትመን ኢንቨስትመንት ክገብር መደብ ከም ዘለዎ እሱ ድማ ሃይድሮኤሌክትሪክ ፓወር በዓል ሩዋንዳ ብሩንዲ ዲሞክራቲክ ሪፐብሊክ ኮንጎ ኣብቲ ዘሎ ካብቲ መንጫጫታ ናይ ቪክቶሪያ ወይ ገለታት ክኸውን ዝኽእል ፀዓት ናይ ሓድሽ መመንጨው ናይ ፀዓት ክኸውን ከሎ ካልእ እውን ኣብዚ ዋዕላ ናይ ኬንያ ዝነበረ ክላይሜት ሳሚት እውን ናይ 1 ቢልዮን ኣብ ካልእ በዚ ናይ ክላይሜት ዘጋጥም ዘሎ ንዑ ንምብዳህን ናብቲ ሓድሽ ናይ ክላይሜት ዓለም ኣዳፕት ወይ ከዓ ንዑ ንምድላው ንክሕግዝ ዝኽእል እውን ክግበር ከም ዝኽእል ስለዚ ዓበይቲ ኢንቨስትመንት ፕሮጀክትስ ትልምን መደብን ከም ዘለዎም ይዛረቡ ኣለው ኣገይን ኣት ፌስ ቫልዩ ከም ዘረባ ክሰምዖ ከለካ ኣዝዩ ኣገዳስን ተስፋ ዝህብን እዩ እዚ ቁፅርታት እዚኣቶም ግን መብዛሕቲ ግዜ ኣብ ታሪክ ናይ ኣፍሪካ ተመሊስና ክንሪኦ ከለና ኤውሮፓ ፅቡቅ ሽም የብሎምን ኣብ ኢንቨስትመንት ኣብ ኣፍሪካ yes እኽሊ ወይ ረጤት ወይ ኮሚደረ ወይ ብሽኮቲ ወይ ጠራውስቲ ሂቦም ክኾኑ ይኽእሉ እዮም ብርግፅ ሂቦም እዮም ኣብኡ ኢንቨስትመንት ኣብ ፕሮጀክትታት ናይ ኣፍሪካ ክትዛረብ ከለካ ኤውሮፓ ክሳብ ሕጂ ዝጥቀስ ኢንቨስትመንት ወይ ኤርፖርት ወይ ሆስፒታል ወይ ካልእ ዝገበርዎ ብዙሕ የለን ወይ ሃይወይ የለን ስለዚ ብሕጂ ክረዚ And Global Gateway is unique in the global investment landscape. We're not only interested in extracting resources. We want to partner with you
to create local value chains, to create good jobs here in Africa. We want to share European technology with you. We want to invest in skills for local workers. This is crucial for the young people because እዚ ግሎባል ጌትዌይ ትብሎ ዘላ ፕሮጀክት ናቶም ማለት እዩ ናይ ኤውሮፓ ብዙሕ ነገር ክንገብር ኢና ንደሊ ዘለና ነቲ ፀጋታት ከም ቀደም ክንወስዶ ጥራይ ኮና ንደሊ ዘለና ዘበናት ዝወሰድዎ ማለት እዩ ሕጂ ኣብዛ ዓዲ ኣፍሪካ ኮይና ኢና ክንሰርሕ ንደሊ እዚ ከዓ ሎካል ሰፕላይ ቼን ኣብዛ ዓዲ ክፈሪ ዝኽእል ነገራት ስለዚ ናትና ካፒታል ናትና ቴክኖሎጂ ናትና ክእለታት ኣብዚ ከነምፅእ ንሓስብ ኣለና ይብሉ ኣለዉ እዚ ድማ ብርግፅ እቲ ሓቂ ክነግረኩም ወይ ከዓ እቲ ኩንነት ክርየኩም ኤውሮፓ ምስ ቻይና ብዝኸድዎ ዘሎ መንገዲ ኣብ ቻይና ብምሉእ እቲ ሰፕላይ ቼን ናቶም ኣብ ቻይና ስለዝነበረ ኣሜሪካ ምስ ቻይና ብትተፋነነሉ ዘላ ኤውሮፓ ዓብ ግዳይ ኮይና ኣላ ስለዚ እቲ ሰፕላይ ቼን ናቶም ነገራት ናቶም ትሶም ዝጥቀሙሉ ብሕሱር ዋጋ ኣብ ቻይና ይድፈሩ ነይሮም ዝሓለፈ ዓመት ምስ ናይ ቻይና ምስ ኣሜሪካ ዘሎ ምትፍናን ሕጂ ካብኡ ዳይቨርሲፋይ ክገብሩ ይደልዩ ኣለዉ ኣብ ህንዲ ብዙሕ መብፃዕታት ገይሮም ኣለዉ ልኩሉ ድማ ኣብ ኣፍሪካ ሕሱር ጉልበት ስለ ዘሎ እዚ ሕማቕ ማለት ኣይኮንኩን ኣፍሪካ ኣብ ዕድል ክኸውን ይኽእል እዩ እቲ ሕቶ ግን ሕጂ ንኣፍሪካ ብፍሉይ ስለ ዝደለይዋ ወይ ስለ ዘንገፁላ ዘይኮኑስ ንባዕሎም ረብሓ ናቶም ስለ ዘገድሶም ዘሎ እዩ ኣብዚ ድማ ንፁር ብዝኾነ መንገዲ ክሕግዙኻ ዘይኮኑስ ንረብሖም ይመለስኹም ዘለዉ ኩሉ ሰብ ክርዳ ይደሊ The stronger you are as suppliers, the more Europe will diversify supply chains towards Africa, and the more we both will de-risk our economies. It's a clear win-win. Namibia, for instance, is now building a new hydrogen industry, as well as rare materials value chains in partnership with Europe. And later this morning, President Ruto and I will conclude a new hydrogen partnership between Kenya and the European Union. So again, እንታይ ትብል ኣላ ሕጂ እውን ምስ ገለገለ ሃገራት ናይ ምስ ናሚብያ ከምኡውን ምስ ታንዛኒያ ናይ ሃይድሮጅን መብዛሕትኡ ኣብዚ ግሪን ኤነርጂ ዘተኮረ ኢኒሽቲቭስ ይግበር ኣሎ ብርግፅ ኣፍሪካ እቲ ፀጋታት እውን ኣለዋ እዩ ሕጂ እንታይ ይገብሩ ኣለዉ ኣብ ገለገለ ሰብ ከሰብለሉ ዝግባእ ንኣብነት ኡጋንዳ ነዳዲ ረኺባ ኣላ ነዳዲ ኣለዋ ኢትዮጵያ እውን ነዳዲ ረኺባ ኣላ ኣብ ገለ ክፋል ናቱ ካምፓኒ ናይ ቻይና የውፅኡ ኣለዉ ካልኦት ሃገራት ኣፍሪካ እውን ነዳዲ ዝጥቀማ ኣለዋ ስለዚ እተን ነዳዲ ዘለዎን ፀጋታት ኣብ ዓረብ ይኹን ብዝለዓለ ሓይሊ ይጥቀማሉ ኣለዉ ኣብ ኣፍሪካ ግን ነቲ ነዳድናተን ወይ ነቲ ዘለዎን ፀጋታት እውን ክጥቀማሉ ዘይክላሉ ዕድል እውን ክፍጠር ይኽእል እዩ በቲ ኮይኑ በቲ ኣብቲ ግሪን ኤነርጂ እውን ሞር ፀጋታት ስለ ዘሎ ኣፍሪካ እቲ ክሪቲካል ሪሶርስ ሳው ስለ ዘሎ ኣብ ክልቲኡ እውን እንተተዋሰት ፀገም የብለይን ግን ድሓን ነውከይነውሓና ሕልፍ እናበልና ክንሰምዖ ኢና ሕጂ With the objective to further develop the green hydrogen economy and with the full support of Team Europe, this is good news for Africa and for Europe alike. So we should work very closely as partner. Yet, public money from major economies, however crucial, is not enough. And this is why we need to bring the conversation on climate financing to the global stage at COP28. Let me briefly share 3 specific points that will be discussed here in Nairobi to pave the way towards COP28. First, on attracting private investment to Africa. Second, on carbon pricing and carbon credits. And third, on setting global targets for the energy transition. On the first point. So, እዚ ናይ ክላይሜት ክንዛረብ ከለና ብመንግስቲ ወይ ካብ ኤውሮፓ ሕብረት ወይ ብካልኦት መንግስታውያን ትካላት ዝግበር ኢንቨስትመንት እኹል ክኸውን ኣይክእልኒ ስለዚ እቲ ክቕየር ዘለዎ ነገር እቲ ፕራይቬት ሴክተር ክኣትወሉ ዝኽእል ወይ ድማ ግለ ራእስ ማል ኣብተን ሃገራት ወይ ከዓ ኣብቲ ናይ ክላይሜት ቶፒክስ ኢንቨስት ክገብርሉ ዝኽእሉ ልዕሊ ኩሉ ድማ ንኣፍሪካ ኢንቨስት ክገብርሉ ዝኽእሉ ስለዚ ሓደ ካብቲ ካርቦን ፕራይሲንግ ወይ ከዓ ሃገራት ብመንፅር ዝብክልኦ ወይ ከዓ ብመንፅር ትብከላ ታክስ ክኸፍላ ወይ ቀረፅ ክኸፍላ ከም ዘለወን ስለዚ እቲ ካርቦን ንስኻ ኣብቲ ኢንቫይሮንመንት ትነዝሖ ዘለካ ማዕርዩ ክትከፍል ከም ዘለካ እዚ ድማ ፕሬዚደንት ናይ ኬንያ ፕሬዚደንት ሩቶ ተደጋጋሚ ዝዛረበ እዩ ማዕረ ኣበርክቶና ክንከፍል ኣለና ንሕና ንኸፍል ንስኹም ካ ትኸፍሉ ዝያዳ ስለ ትብክሉ ዝያዳ እንተኸፊልኩም ንዓለምና ኩሉ ምዕሩይ ዝኾነ ኣበርክቶ ማዕረታ ኣበርክቶ ብብከላ ማዕርዩ እውን ካሕሳብ ክህሉ ምኽኣለ ይብል ኣሎ ንሳ እውን ተመሳሳሊ ከምኡውን ነቲ ሓድሽ ፋይናንስያዊ ሲስተም ፕሬዚደንት ሩቶ ተደጋጋሚ ዝዛረበ ንዑ እውን ሪፎርም ክገብርሉ ከም ዝደልዩ ትዛረባ ኣላ እስከ ንእሽተይ ሰሚዕና ክንሓልፋ ኢና The green transition will require an unprecedented scale of private investment. Public finance will not suffice. This is true for Europe, but it is also true for emerging market and developing economies. Private capital will need to be mobilized at scale. And here, green bonds are widely recognized as providing part of the solution. This is why we just put forward a new proposal to attract private investment. It's called Global Green Bonds Initiative. We know that emerging economies can face hurdles to access capital markets, but we can change that together. Europe has the biggest and most advanced green bond market in the world, so we are ready to share our expertise with your teams on how to develop your own green bond markets. And
سو انت تبلا لا حدا كابت حسابات تبلو زلا جرين بوندس ويكا بوند خبال كلو መንግስቲ ኤውሮፓ ይኹን መንግስቲ ኣሜሪካ ካልኦት ዓበይቲ ሃገራት ገንዘብ ካበይ እዮም ዝረኽቡ ካብቲ ፓብሊክ ወይ ካብቲ ህዝቢ እዮም ዝልቅሑ ብኸመይ ቦንድ ይገብሩ ቦንድ ዝበሃል ይገብሩ እዛ ወረቐት ውሰድዋ ገንዘብኩም ሃቡና ንሕና ድማ ኣብ ዝመፅእ ግዜ ክንከፍለኩም ኢና ይብሉ እዚ ክትብል እንተኮይንካ እታ ሃገር ፅቡቕ ሬቲንግ ናይ ክሬዲት ክህልዋ ክኽእል ኣሎ ነዚ ድማ ካልእ ቪድዮ ገይረልኩም ነይረ ፕሬዚደንት ሩቶ ነዚ ሲስተም እዚ ብተሪር ክነቕፎ ከሎ ኣፍሪካውያን ሃገራት ኣብቲ ዕዳጋ ከይደን ኣብቲ ማርኬት ከይደን ቦንድ ሸይጠን ንኸይረኽባ እቲ ናተን ክሬዲት ወርቲነስ ወይ ከዓ ክልቅሓ ዓቕሚ የብለንን ዝብል በተን ክሬዲት ኤጀንሲስ ከም በዓል ሙዲ ኤስፒ 500 ኤስፒ ዝበሃል ኢንስቲትዩሽንስ እዚኣቶም ኩለን ነተን ኣፍሪካውያን ኩለን ሃገራት ንክልቅሓ ዓቕሚ የብለንን ብምባል ካብ ፕራይቬት ሴክተር ወይ ከዓ ካብቲ ሪል ማርኬት ከይልቅሓ ገይረኖም ከም ዘለዋ ይኸስስ ነይሩ እንታይ ትብላ ኣላ ንሕና ኤውሮፓ ሕጂ ምስ ዘለና ክብሪ ምሳኹም ኮይና ብምስራሕ ነዚ ናይ ክላይሜት ለውጢ ከምፅእ ዝኽእል እቲ ገንዘብ ለቃሕሲ ናብ ከምዚ ዝውዕል ዝኽእል ብምባል ክንቅይሮ ንኽእል ኢና እናበለት ንኣፍሪካ ክትሕግዞ ከም ትደሊ ወይ ንኣፍሪካ ብምሕጋዝ ክገብርዎ ከም ዝደልዩ ትዛረብ ኣላ ሕጂ እንታይ ክንርኢ ኢና መጀመርያ እዚ ክበሃል ከሎ እቲ ኩነታት ክንሪኦ ኣለና ብኸመይ ክንሪኦ ኢና እስኪ ሕፅር ዝበለ እቲ ናይ ኤርትራ ፕሬዚደንት እንታይ ተዛሪቡ ነይሩ ክንርኢ ኢና ኣብዚ ኣገዳሲ ስለ ዝኾነ ክንሪኦ ኣወዳዲርና ክንሪኦ ምስ تخيري لي حمدي هو ناس بحري عتمنيو بتاريخ زرسف تايكوينيو بزي بالعزق والسف كيو مصلو نعشا كيو مصلو نزخز بس اما تخلي زلو همو قلبو نوا عدي عدي بلالو سوق عفلا دمي بحري تاريمي همو So, after the same stage, President Hagar Ertra Isaias Afwerki ተዛረበ መደረ ንስማ እስከ ድሕሪኩም መለሳይና ንዓ Climate change poses by all accounts one of the most pressing challenges of our times. Its impact in Africa will be immensely aggravated, compounded as it is by a host of other major hurdles. ክላይሜት ቼንጅ ወይ ከዓ ናይ ክላይሜት ለውጢ ኣብ ኣፍሪካ ሓደ ካብቲ ኣብ ዝለዓለ ብራኸ ሓደ ካብቶም ዝዓበዩ ብድሆታት ናይዛ ኣህጉር ምዃኑ ይዛረባሉ ስለዚ ዝለዓለ ኣተኩሮ ተዋሂቡሉ ክስራሕ ከም ዘለዎ ድማ ይዛረባሉ Extreme weather change that entail more frequent and intensified droughts, irreversible change to Africa's ecosystem, marine biodiversity, as well as rich flora and fauna, cannot bode well in Africa's potential and aspirations for rapid economic growth. So iblaloti ናይ ደርቂ ብተደጋጋሚ ዝመፅእ ደርቂ ይኹን ለውጢ ናይ ክሊማ ከምኡ እውን ኣብ ኩሉ ባዮዳይቨርሲቲ ተፈጥሮ ናቶም ናይ መሬት ይኹን ናይ ባሕሪ ናይ ኩሉ ዝፈጥሮ ዘሎ ኢሪቨርሲብል ክትግምጥሎ ዘይትኽእል ወይ ከዓ ክትመልሶ ዘይትኽእል ዓይነት ፀገም ኣብቲ ተፈጥሮ ናይ ኣፍሪካ የጋጥም ስለ ዘሎ እዚ ቀዳምነት ተዋሂብዎ ዳርጋ ኩሎም መራሕቲ ሃገራት ዝሰማምዑሉ ሓቂ እዩ ስለዚ ኣብዚ እስካ ተኪርና ንስማዕ እንታይ ክብል እጅ They will also mortgage the opportunities and livelihood of future generations. True, there are reservations and skepticism on the accuracy of the forecast and doomsday predictions in relation to the voluminous scientific data collected so far. There are also እንታይ ይብላ ኣሎ ብዚያ ወላ እኳ ብዛዕባ እቲ ናይ ክላይሜት ተባሂሉ ዝግበር ዘሎ ንዓለም ክትጠፍእ ምዃናን ዝተጋነነ ሓበሬታ ካብ ሳይንስ እውን ኣገን እዚ ኣርጊመንት እዚኣ ስለ ዝበላ ወይ ካብኡ ስለ ዝወፀ ዘይኮነስ ብዙሓት ሳይንቲስትስ እውን ዝብድህዋ ዘለዉ እዩ ናይ ክላይሜት ፀገም ከም ዘሎ ቅቡል እዩ እዚ ግን ከምቲ ናይዞም ክላይሜት ኣክቲቪስትስ ዝገብርዎ ዘለዉ ንኣብነት ሓንቲ ካብቲ ኣብ ስዊድን ዝነበረት ጋተንበርግ ትበሃል ቆልዓ ንሳ ኣብ 2023 ዓለምና ክትጠፍእ ትኽእል እያ ኢላ ትዛረብ ነይራ ብዝኾነ ነገር ቱደይ ተገይሩ ስለዚ ብዙሕ ዱምስደይ ቲዮሪ ዝበሃል ኣሎ ወይ ዱምስደይ ኮንስፒረሲ ዓለምና ኣብ ሓፂር እዋን ክትጠፍእ ከም ምዃና ጌርካ ዝዝረብ ዓይነት ሕልፍ ዝበለ ኣኽራር ኣረኣያ ዘሎ እዚ ኣብኡ ክንማጎተሉ ንኽእል ኢና ከምኡ ከም ዘይኮነ ግን ዝነዓቕ ኣይኮነ እናበለ ይዛረብ ዘሎ ስለዚ that's also ዓብዪ ኣርጊመንት ኣብ መንጎ እዚ ናይ ክላይሜት ነጥቢ ዘሎ እዩ ኢቨን በዓል ኢሎን ማስክ እውን ገለ ክፋሉ ቻለንጅ ከም ዝገብርዎ ርኢና ኣለና those who beam on media hype and sweeping generalizations pronounced in various conferences. But these differences of emphasis notwithstanding, the gravity and urgency of the situation will be downplayed only at our collective peril.
ولا كومو استغاننا حبريتا ويون نميديا نربح ميديا تبعيلو زغبر انتلو نبو تدري وي بو توسين كاغن اول حنتي كايد يلن ولا حنت سغم يلن يلكام خادغن نخل حزب نخل نتا بلانيت بحبار بحاده عبو واغا كخفلا زغلن نطفاتنا مقلطافن كوني خليو يبلالو again the argument is a balanced مخنياتو ناي كلاميت سغم يلن مبال عبيت سغم مخانو ينقرالو بفلا افريكا واغا يخفلو سلو زولابتي كليما ناي تعدي ناي كونت ناي تهغور سلستغيري ግን ብርግጽ ድማ ኣብ ሓፂር ግዜ ከምዛ ዓለም ክድምሰስ እያ ተባሂልካ ድራማቲክ ለውጢ ዝበሃል ዘሎ እውን ዝተጋነነ ብዙሓት ሳይንቲስትስ እውን ቻሌንጅ ይገብሮ ከም ዘለው ምርዳእ የደሊ ማለት እዩ In this perspective and in our modest view, efficacy and impact of our collective response is positively correlated with the linkage and synergy we develop in a three-pronged approach: the national, continental, and global platforms and networks. So بالانسد ወይ ከዓ ማዕከላዊ መርገጽ ወሲድና ወይ ብማዕከላዊ መንገዲ ወሲድና ሓበራዊ ስራሕ እንተሰሪሕና እቲ ሓበራዊ ስራሕ ድማ ንምስላጡ ኣብ በሃገራዊ ደረጃ ነፍሲ ወከፍ ሃገር ክትገብሮ ትኽእል እዮ ሽዑ ድማ በአህጉራዊ ደረጃ ኮንቲነንታል ሌቨል ከምኡውን ግሎባል ሌቨል ወሲድና ሰለስተ ዓይነት ደረጃ ወሲድና ክንሰርሓሉ ተኽኢልና ውፅኢታዊ ክኸውን ይኽእል እዩ ዝእንፍት ዘረባ ይዘረባ ኣሎ Policies we articulate and implementation mechanisms we map out at the individual national level will not provide the primary panacea to this global challenge. The second tier approach that has particular relevance to the summit, here are the programs that can be pursued at the collective continental level and supplement our individual national endeavors. So እንታይ ይብላ ኣሎ ነፍሲ ወከፍ ሃገር ኣብ ዓዳ ወይ ኣብቲ ንሳ ዘላቶ ሉላዋ መሬታ እትኽተሎ መንገድታት ነቲ ክላይሜት ንምቕያር ክትወስዶም ትኽእል ስጉምትን ሜላታትን ወላ እኳ ፅቡቅ ተኾኑ ንናይ ዓለም ሽግር ክትፈትሕ ስለዘይትኽእል ሓበራዊ ስራሕ ስለዚ ነፍሲ ወከፍ ሃገር ኣብ ሃገራ ክትገብሮ ትኽእል ማዕረታ ኣበርክቷ ልክዕ ከምቲ ፕሬዚደንት ናይ ኬንያ ከምኡውን ናይ ኤሮጳ ሕብረት ትብለ ፀንሐት ነፍሲ ወከፍ ሃገር ከከም ኣበርክቷ ክትከፍል ስለዚ ማዕረቲ ኣበርክቷ እንድሕሪ ማዕረቲ ብከላት ገብሮ ዘላ ክትከፍል ተኽኢላ ናይ ነፍሲ ወከፍ ሃገር ኣብ ዓዳ ትወስዶ ስጉምትታት ከምኡውን ብኣህጉር ደረጃ ክወሰድ ዝኽእል ስጉምቲ ምስ ናይ ዓለም ደረጃ ድማ ኮኦርዲኔት ተጌርካዮ እዩ እቲ ውፅኢት ክመፅእ ዝኽእል እዩ ዝብል ዘሎ In this context, Africa can tap and incorporate the numerous scientific measures undertaken by global players in the field to bolster its purposeful mitigation measures. At the institutional level, it will be important for our continent to establish its own professional African advisory panel to undertake timely research and complement available literature on the subject. እንታይ ይብላ ኣሎ እዚኣ መጀመርያ ኣፍሪካ ብኮንቲነንት ሌቨል ክንዛረብ ከለና ነፍሳ ዝኸኣለ ናታ ሪሰርች ቲም ጌራ ነቲ ኩነታት ናይ ክሊማ ከምቶም ካልኦት ምዕራባውያን ሃገራት ዝብልዎ ዘሎ ሳይንሳዊ ምርምር ወይ ሓበሬታ ጥራይ ዘይኮነስ ናይ በዓልና ሪሰርች ጌርና ምስ ኩነታትና ዝኸይድ መፅናዕቲ ክንገብር ክንክእል ኣለና እቲ ንወስዶ ስጉምቲ ድማ ብናትና ኩነታት ብናትና ሪሰርች ቲም ብናትና ዓቕሚ ብናትና ርዲት ክኸውን ክኽእል ኣለዎ ካልኦት ዝቡና ሓበሬታ ጥራይ ወሲድና ኣንፃሮም ክንከይ ዘይኮነስ ናትና መንገዲ ናትና ብልሒ ናይ ኣፍሪቃዊ መፅናዕቲ ክኾነ ክኽእል ኣለዎ ዝብል ኣርጊመንት እዩ እዚ ድማ ብዙሓት ፓን ኣፍሪካኒስትስ ዝሓትዎ ሕቶ ሌጂቲሜትን ኣገዳስን ሕቶ እዩ ኣብ መድሃኒት ይኹን ኣብ ክሊማ ይኹን ኣብ ቁጠባ ይኹን ኣፍሪካ ናታ መርገፅን ናታ ርዲትን ናታ ሓበሬታን ክህልዋ ይግባእ ምክንያቱ እቶም ካልኦት መፅናዕቲ ክገብሩ ከለዉ ብትክክል ኩነታት ናይ ኣፍሪካ ኣብ ግምት ዘእተወ ይኮኑን ዝገብሩ እንታይ ደኣ ኤውሮጳውያን እንተኮይኑ ንኤውሮጳውያን ኩነታት ኣብኡ ተመርኪሶም እዮም መፅናዕቲ ዝገብሩ ኣሜሪካ ከምኡ ኤስያ ከምኡ ስለዚ ኣፍሪካ ነብሳ ዝኸኣለ መፅናዕቲ ጌራ ናታ ኣብ መደምደምታታት ክትበፅሕ ክትክእል ኣለዋ እዩ ዝብል ዘሎ The structure can cascade down to regional and national levels as appropriate so as to generate comprehensive and accurate scientific research and information that has wider validity and applicability for all the continents. ከምኡ ድማ እቲ ኣብ ኣፍሪካ ደረጃ ብኣህጉር ደረጃ ዝግበር ሪሰርች ኣብ ዞባታት እውን ኣብቲ ቀርኒ ኣፍሪካ ምዕራብ ኣፍሪካ ሰሜን ደቡብ ኣፍሪካ ኢልካ ኣብ ቦታቱ ተወሲዱ ልክዕ ምስ ናይ ኣፍሪካ ኩነታት ነቲ ኩነታት ኣፍሪካ ብዘንፀባርቕ መንገዲ ብትክክል ንዑ ኣፅኒዑ ኣብኡ እውን ክሰርሕ ዝኽእል ዓይነት መፍትሒታት ብምድህሳስ ንኣፍሪካ ፀገም ናይ ኣፍሪካ ብፅቡቅ መፅኒዑ እቲ ዝግበር ውሳኔታት ወይ ከዓ እቲ ዝውሰድ ሓሳባት እውን ኣብ ኣፍሪቃዊ ኩነታት ክሰርሕ ዝኽእልን ከደምዕ ዝኽእልን ኮይኑ ናብ ኩለን ሃገራት ድማ ነቲ መፅናዕቲ ወሲደን ነናተን ስጉምቲ ክወስዳሉ ዝኽእል መንገዲ ይብል ዘሎ ስለዚ ከም ስነ መጎት
ብጣዕሚ ፕራክቲካልን ኣዝዩ ኣገዳስን እዩ ኣፍሪካ ድማ ናታ ሪሰርች ክሳብ ዘይገበረት ናታ መፅናዕትን ብቅዓትን ክሳብ ዘየጥረየት ካብ ካልኦት ናተፀበየት ፅቡቅ ክትከይድ ኣይትኽእልን እያ እዚ ሓሳብ እዚ ምናልባት ውልቃዊ ሪኢቶናትኩም ምስ ፕሬዚደንት ኢሳያስ ከይተሰማማኸል ወይ ከም ሰብ ክትፈትዎ ትኽእሉ ኢኹም እቲ ዝዛረቦ ዘሎ ኣብዚኣ ኣትሪረ ክዛረበኩም ዝደሊ እንተሎ ንሓሳብ ናይ ሰብ ንስራሕ ናይ ሰብ ካብቲ ሰብ ፈሊኹም ክትርእይዎ ፈትኑ ንኣብነት ደርፊ ናይ ኣብራር እንተብፅየ ኤግዛክትሊ ምስቲ ኣነ ክምህሮ ዝደሊ ትኸይድ ደርፊ እንተላ ኣብራር ከምዚ እዩ ትብሉ ኣነ ነቲ ሰብ ፍተው ኣፍቅርዎ ይበልኩምን እታ ስራሕትያ ግን ነቲ መድረክ ነታ ስራሕ ኣነ ዝገብራ ዘለኹ ኤግዛክትሊ ትገልፅን ሓበራዊ ስራሕ ንክንገብር ንላዕሊ ክንከይድ ትሕግዘና ከም ሕብረተሰብ ስለ ዝኾነት እየ ደምፃ ኣብዚ እዋን እዚ ዝዛረቦ ዘሎ ንዑ ውልቃዊ ፅሊ ስለ ዘለኩም ነቲ ኣርጊመንት ንሱ ዝህቦ ዘሎ ኣንፃሩ ሪኢቶ እንተለኩም ክትዛረቡ ትኽእሉ ኢኹም but this argument ብናተይ ርዲት ቅቡል ኣርጊመንት እዩ The continuous part. Africa must strive to foster and develop viable and national framework of cooperation on climate change at the global level or in the third track. This is vital both for reasons of synergy and also because Africa deserves much support as it has largely been on the receiving end. Indeed, its greenhouse gas emission footprint has been and remains comparatively small. In conclusion, I remind this August gathering that Africa mobilize its own resources rather than extend hands for handouts that may aggravate the existing situation by inviting interference and corrupt. እንታይ ይብላ ኣሎ very strong message ኣብዚ እንታይ ይብላ ኣሎ ኣፍሪካ ምስቲ ኩሉ ክብሎ ፀናዕኩ ኣብ መወዳእታ ኣፍሪካ ብውሽጣዊ ዓቕማ ነቲ ፀገም ንክትፈትሕ ነቲ ሽግር ዘሎ ንክትኣሊ ብዓቕማ ክትክእል ኣለዋ በንፃሩ ኣብ ካልኦት ኢዳ ኣዋጣዊታ ካብ ካልኦት ረብሓ ካብ ካልኦት ሓገዝ ካብ ካልኦት ፋይናንስያውን ካልእ ደገፍን ትጥምት እንተላ እሳቶም ድማ በቲ ዝቡኻ መንገዲ ገይሮም ኢንተርፊረንስ ኣብቲ ውሽጣዊ ጉዳይካ ምትትታው ክገብሩ ተፍቅደሎም ስለ ዘለኻ እቲ ትደልዮ ዘለኻ ሓገዝ ተመሊሱ ንሱ ናቶም ምትትታው ብምግባር ካልእ ፀገም ክፈጥረልካ ከም ዝኽእል ምግማት የድሊ ስለዚ ብዝተኻለና መጠን እቲ ዝተዋሃብናይ ሓገዝ መጠኑ ምትትታው ስለ ዝህሉ እቲ ኣፍሪካዊ ሕብረት ድዩ እቲ ካልእ ብኣህጉር ኣፍሪካ ዝግበር ብዓቕሙ ብናብቱ መንገዲ መፍትሕታት ከናድግ ክኽእል ኣለዎ ናቱ እናገበረ ምስ ካልኦት ድማ ከም ፓርትነርስ ክሰርሕ ሕማቕ ኣይመስለንን ብናተይ ሪኢቶ Extend hands for handouts that may aggravate the existing situation by inviting interference and corrupt practices while mobilizing our own resources will be enabling and motivating creativity at the level of the continent. I urge everyone to not be attracted by the billions that are being promised by so-called donors. Rather, we would like to mobilize our own resources and get away from this dependency that will definitely compromise everything at the level of the So እንታይ ይብላ ኣሎ ብትኽክል ኣብ ቅድሚኦም የዚ ስለዚ ንነፍሲ ወከፍ ኣፍሪካዊ ኣነ ክብሎ ዝኽእል ወይ ናተይ ሪኢቶ ወይ ናተይ ለበዋ በዚ መብፃዕታ ዝእቶ ዘሎ ቢልዮናት ናይ ዝተፈላለዩ ወገናት ሓንጎልና ዘይርና ወይ ርእስና ዘይርና ኣብዘ የድሊ ውሳነ ከይናቱ ክንጥንቀቕ ክንክእል ኣለና ብውሽጣዊ ዓቕምና ብንእሽተይ ዓቕምና እንተተበጊስና እቲ ፈጠራውነትን እቲ ፃዕርን እቲ ሞራልን ወይ ሞቲቬሽንን ዝለዓለ ክኸውን ስለ ዝኽእል ብዓቕምኻ እንተሰራሕካ ብዓቕምኻ እትገብሮ ዝያዳ ውፅኢት ከም ዝኽእል ምክንያቱ እቲ ዝበሃል ዘሎ ዝእቶ ዘሎ መብፃዕታት ጎኑ ድማ ምትእትታውን ብቁፅፃርን ነቲ ዝግበር ዘሎ ኣጀንዳ ናይ ምምላኽን ናይ ምምራሕን ድማ ሓላፍነት ስለ ዘለዎ እቲ ንምሳሕካ ዝኸፍል ንሱ ክእዝዘካን ብሱ ዝበሎ ክትከይድን ክገብረካ ቀሊል ስለ ዝኾነ ነዚ ዝቃወም ስለዚ እዚ ድማ እቲ ናይ ፖሊስን ናይ ስትራቴጂን ምፍልላይ ዝተራእየ ኣብቲ ቦታ ማለት እዩ ብርግፅ ኣፍሪካዊ ሕብረት ከምኡውን እቲ ክላይመት ሳሚት ብናይ ኤርትራ ፕሬዚደንት ወይ ብናይ ካልእ ፕሬዚደንት ዝውሰን ኣይኮነን ሓበራዊ ኮንሰንሰስ ዝኾኑ ዘዋፅኦ መንገዲ ክመርፅ ዝኽእል ግን እቲ ኣዘራርባ ሰሚዕኩም ኣለኹም እንታይ ምዃኑ ሕጂ ኣብ ምልስ ኢለ ንሽተይ ንሳ ዝበለቶ ከስማዓኩም እየ እቲ ፍልሊ ንኽትርእይዎ ኢለ ስለዚ it's very important ናብቲያ ኒወይቲ ክሳብ ንሰግር ነዚያ ስምዑ All right. Next, Hanti Azarabi Zinabarat Natbewin, Kaptanata Nazia Kenri the Sibleni. Give me a sec. We're going to have a look into this one and Nishte Samina Kankadina Malatu. So, now people are talking about the resources of the continent, 60% of this endowment, 20% of this endowment. Why can't you mobilize your own resources rather than extend your hands for handouts and charity?
أبزو على زي بزحات مراحت كم زارب ويلو 10% ناي كم عينت معدن 6% ناي كم أجا كم كندز % نبلينا أفريقيا بزرت أجاتات كم زلوان زارب سلامنتاي نزيد أجاتات زي موبيلايز ويكا كرن كساقصو زي نخيل نرب حازي أهجرنا هناك خون كم زغل كن قبر زي نخيل برجز تكونتات مراحت أفريقيا خد قبر وزق بايو نحنا كم تعذبت كن زارب ترايناوي دليتاتنا حسابنا تمنيتنا نغلس نخل برجز جن مراحت أفريقيا نتزولت أجاتات موبيلايز كقبرو زي مخالهم نبحك زحزنيو تذهبت من الكونتيننت تزدخ يتكون مخالا وويك زرب زلو نتبيو تكسر حلو زلو دما ثم مراحت أفريقيا خسر حلو زقبا كوين يسمعني. Is there a way of mobilizing these resources in the continent? How do you mobilize these resources? Can you mobilize the resources of Niger that are going to Europe, uranium and what have you? What about the mineral resources of this continent? Are you mobilizing these resources for the development of the continent, for climate? إذا زلنا تسقطات أوش إذا هجور كنا كساقصون خلدينا تسقطاتنا زلو نرب حنايتز بخن قبرن خلدينا عقم اللوديو دليت هاللوديو كيلت هاللوديو بزعباتي كاب نيجر توسيدوني كسابن 3% حزب فرنسا ناي الكتريك ناي ساعتين انرجي كم زروح بس قبر زلو تمليسوت حزب نيجر كن 700 هاويت انرجي زي بلوز قبر زلو نزخي كن حسبلون كن زاربلون نخيل دينا خي يبلالو زي ارسزي اب عبيتي بلاتفورم بسنا افريكا دي زربي افريكا حبرت افريكا بزحفر من قدي افو كفيتو كزاربلو زي كعلت عقمتلو مزمزانا افريكا ايو معربايان هجرات كم دليتهم نبحثوا الناس رغوان كله منسي افريكا لو طلنا حتى تخلوا حبرت افريكا مراحت افريكا بعابيو بزعبا زارس كزاربو ايدل يونيوم سلازي I am very sure مبزحتهم مراحتنا افريكا ناي كينيا يخون ناي كلهم ابزح ابزو على تساتيفهم زلو بوشتهم حقوس كم زسمعوا مغنياتو ابقلقل مدايات بملااتهم كزاربو اللي سمعنا لنا اتمزمزاك كم زي حقوسهم رينا لنا توم بزعبا افريكا وزحاسبو قلقل اليوم دروت الشيطان سلازلو they cannot say anything باليوم جن ولكن زاربو لا عقب انت زي بلوم انزاخهم زلوهم جن اما درتاتهم سمعنا هنا. Climate change. What are these resources? Everybody is talking about their achievements in their own locality, in their own national borders, without even addressing the real issues challenging this continent. Talk about the continent's challenge and try to find solutions for this challenge, okay? We're talking about climate change, we're talking about resources, you're talking about so many things. Don't اتزعابيت أقام زلو أبزي ناشو أبعدنا تقبرنا زجرنا نابلنا نزارب لنا بزعبا كلايميت نزارب لنا تزعابيت أقام كن نايزها قرص أقام كن نزارب له زي مخالنا زي دما نبزحات بان أفريكانيس زوي كاب زعبا أفريكا زحسبو من سياد بفلاي عزيز حزنهم من تلو كل تسقطات كلهم أنا أفريكا زين رياضة لنا مخانو سلام انتهي بزعبا زي زرب أبعبيت وعلاتاتون انتخوني كنتاتنا أفريكا بعابيو كزربلون نعو كحجز خل بوليس قبرلون أي رانيو تعم زرباتات الزربية تكبارجن مفزحة حزب أفريكا كسب حجي زعقب لو تعي رخبا يوزب بحال سلزين اسمعيو. Divert focus on non-issues, okay? Now, do your homework, come up with a definition of your goals and objectives, strategize, go for detailed plans, and then come to mobilize resources so that you implement your programs. Otherwise, I don't want to waste your time and waste my time talking about our achievements in Eritrea. So I think it's مدرد سمعتي مبزحت زي ابناي بريكس شغنا ابناي كلمه هجرات ولكن رخلنا زي افريكا مالتيو نفسه كف مراهي ابعد زغبري يتزارب حماق مالتي يكون كنا بعد زغبرو ግን بعالم درجه بهجر درجه كراهبو خلو بحاد انتاي كسرحو يخلو زياده كزاربو يقبا زي دما حزب افريكا هبوم زصبيو حزب افريكا بزح حبرتا بمنغو مرحت افريكا هجرات افريكا ولاتي افريكا فري تريد بهال زلو افريكا نايناس انبدي كاب دوبات سجيرون بحاد كسرحو لزغلو نزق مني خقبرلنا افريكايين مرحتيهم كقبرولنا ما اسيهم كقبروا ابا خيبا تراخيبهم بزعب علاماتنا افريكا بزعب كقبروا كبصحو زغلو نفسه كفسب علاماتاتون تارجتناتون كمون ببلانن بركي نصور زخون علاماتاتن كمود ما زتبتات عبيتو زي كورس ابناء شو استمغاغلي جولس حزنا متينا نعون تتزاربنا زبلتي انت زي لابز متينا بزعب عدنان بزعب نحنا نقبر زلنا تتزاربنا مدف غزي نعي غزي يطفالين عقوم غزي خمزه طفالكم كوين يسمعني نابله ترير مرقص زلو زربا تزاريب نيرو الزربا زدما بزحات مراحتي اقداسنت كلون ببزحات افريكاويان أزيو بزح رياكشن زرخبه بوزيتيف رياكشن زرخبه مغنياتو كم ز عينت اب ناي افريكا درجه ترير زباله مرقص زلو زاربو وحدات مراحتيهم زلونا مغنياتو مبزحتهم مراحتي بوشطم زدليو خويني سمعني بعفهم كزاربو وجن برقت
ብዙሕ ረብሓታት ናትካ ብምዕራባውያን ሃገራት ፋንድ ድሕሪ ኮይኑ ኣፍካ ከፊትካ ክትዛረብ ኣይትኽእልን ኢኻ ምክንያቱ መጠን ዝተዛረብካዮ መጠኑ ክቆፅዑኻ ስለ ዝኽእሉ እቲ ብዙሕ ረብሓ ዘይብሉ ግን ንክዛረብ ፀገም ከም ዘይብሉ ካብ ፕሬዚደንት ናይ ሃገር ኤርትራ ንርኢ ኣለና ኮይኑ ይስማዓኒ ብዝኾነ እዚኣ ቪድዮ ሪኢኹም ኣለኹም ንከምዚ ዓይነት ክሕገዝ ዝኽእል እዩ ዝበልኩ ኣርስታት ኩሉ ግዜ ክቅርበልኩም ክፍትነ ንስኻትኩም እውን ብወገንኩም ሪኢኹም ናትኩም ግብረ መልሲ ክትህቡ ነዚ ቻነል ሰፖርት ክትገብሩ ኣዝዩ ደስ ይብለኒ ዝኾነ ኣነ ዘግደልክዎ ወይ ዝተጋገኽዎ ወይ ገለ እንተሎ ከፊትኩም ናትኩም ባህናጭ መንገዲ እዚያ ኢልኩም ፅሓፉ ነዚ ቻነል ላይክ ግበሩ ፕሊዝ ነታ ቪድዮ ናብ ካልኦት ከም ትባፅሕ ግበርዋ እናበልኩ ኣብ ካልእ ስራሕ ክሳብ ንራኸብ ፅቡቕ ይምነየልኩም ብለኩም ቻው ቅንጣብ መሬት ይኹን ማኹ ሓመድና ኣሕሊፍና ይንህብል ንጣብ ማይ ባሕርና ስለዚ ድማ እዩ ተሰኪምናዮ ብረት መስዋእቲ ከፊልና ቀርቡና ይትሓርነ